ጽብቕቲ 2024 ኣብ ምምጻእም ዳርጋ 3 ወርሒ ጥራሕ ተሪፍዋ ዘሎ ናይ 2023 ዓመት ክሳብ ሕጂ ዘሕለፍ ናይ ግዜ ተመሊሰ ክዝክር ከለኹ ማዕረክ እንደኒ ሕይወተይ መቐረት ከም ዝኾንኩ እያ ክነግረካ ከለኹ ንስናይ መወዳደርቲ ኣልቦ ባሕታዩ እዛ ሒዝናያ ዘለና ዓመት ከም ትሕዝ ገይረ ብዛዕባ 2024 ከዛርብ እንተኾይኖም ከባኺ ተወሳኺ ዋላ ሓደ ዝደልዮ ነገር የብለይን ጥራይ ብክፉት ልቢ ነፍሲ ወከፍ መዓልቲ ከምቲ ንገብሮ ዝነበርና ነገራት ምምኣረ ምክፋን ንቐፅል ተስፋ ገበር ከም ቀለምናውን ከነጨቃጨቕ ምክንያቱ እዚ ስሕት ኢልና ንቆያቆም ንዝምድናና ፍሉይ ስለ ዝገብሮን ነቐረት ድማ ስለ ዝውስኸሉ እስከ ብሓባር ኮይና ጽብቕቲ ንጉዕዞና ንቐፅል ብሓባር ኮይና ባሕታ ደስታ ሓጎስ ዋላ ኣብ ተራ ኣጋጣሚታት ንድለ ነንሕድና ኣብ በድሕቲ እዋናት ድማ ንተሓገዝ ኣብ 2024 ከይተፈላለና ተጣሚርና ንኽእል ክልተ መንፈስ ኣብ ሓደ ናይ ሓጎስ ጋብላም ኣብ ውዑይን ዝሑሉን ኢድና ተታሒዝና ንዝመፅእ ነገር ብሓባር ከም ንምክቶ እንዳሓሰብና ከይተፈላለና ንሓዋሩን እምበር ንስኺ ንኣይ ኩሉ እንተናይኺ ኣብ ልዕለኺ ዘለና ፍቕሪ ድማ ልባውን ውሽጣውን እዩ ነፍሲ ወከፍ ኣጋጣሚ ምሳኺ ክሕልፍ ሕጉሲ ንሓዋሩ ናተይ ክትኮኒ ኣነ ናትክ ክኸውን ብሓገይ የፍቅረኪ ዝያዳይ ዝብል ፅሕፈት ፅሒፉ ናብ ኣፍቃሪቱ ክሰደላ ክብል ማዕፆ ናይ ገዝኡ ድምፂ ስለ ዝገበረት ቀድሚ ምስዳዱ መን እንዳበለ ክኸፍት ሞባይሉ ኣብ ጣውላ ቀሚጡ ተሲኡ ናብ ማዕፆ ገፁ ኣበለ ዝያደ ምሳኻ ካብ ዝላልን ድሓር ዓለም ማዕረክ እንደይ ምቀርቲ ከም ዝኾነት ኣፍሊጥካ እኒኻ ብልቢ ድማ ዘመስግን ሌና እኳ ኣብ ሱዳን ዝጅምር እንተኾነ ቅድሚኡ 1000 ዓመት ዝፈልጠካ ኮይኑ ይስምዓኒ ኣብ ልዕለይ ዝነበረካ ሓልዮት ንድሕሪት ተመሊሰ ክዝክር ከለኹ ከም ዓይነት ሰብ ኣብዚ ዓለም ኣሎ ደ ዝብል ነጣብቲ ኮንካ ባይ ዋላ ሓደ ከይተፅበኻ ኩሉ ትገብረለ ነርካ ገሊኦም ሓንቲ ተናገር የረልኪ ኢሎም ንፍቅርዶ ናብ ኣራት ገንዘብ ገለ ክሓቱ ከለዉ ንስኻ ግን ምስ ናይ ኩሉ ሓልየትካ ሓንቲ እኳ ዘይብልካ ክንስኻ ዋላ ሓደ ካባይ ትፅባይ ነበርካ እኳ ድኣ በንፃሩ ከይትፀምኢ ከይጠሚዕ እንዳበልካ ናይ ኢድካ ገዲፍካ ትሕበን ነርካ ተዝክረዶ ሓደ ግዜ ተዓንቂፈ ምስ ወደኩሙ ምስጓ ምስኣንኩ ነፍርቀ ሰዓት ዝኣክል ኣብ ሕቆኻ ክትስክመኒ እሞ ኣብ ብጥሜት ተላሕስና ኩለና ኣታ ንስኻ ክፍሊ ፍጥረት ኢኻ ምስኻ ዝተላለኹላ መዓልቲ ከመይ ብርቕቲ መዓልቲ እያ ከም ኣልና ድማ ኤውሮጳ ክንኣቱ ዝኸፈልና ከፊልና ሊብያ ኣቲና ሽዑ እቲ ሊብያ ክተናክፈኒ ምስ ደልዩ እንታይ ኢኻ ኢልካዮ በቲ ዝተሰባበረ ዓረብካ ጌርካ ተመሊሰ ክዝክሮ ከለኹ እቲ ቃላትካ ይስሕቐኒ እንተኾነ ሰበይትያ ከይትንክፋ ኢልካ ግንባርካ ንዝኾነ ነገር እንታይ ኣብ ቅድሚቲ ሊብያዊ መሓብካ እንደዕም ሽዑስ ገለ ነገር ተሰምዓኒ እሞ ናይ ብሓቂ ድማ ሰብኣይ ዝኾንካ ተሰምዓኒ ግና ወሪዱካ ምስ ሰብኣይ ክትከውን ነዛ ዳፊርካ ክትጥምተኒ ከማን ዘይትቀል ዝነበርካ ክሳብ ሕጂ ከማን ዝገርመኒ ንሱ እዩ ዘይፍቶ ኮይኑ ደ ዋላስ መፍተውቱ ሸይጡ በልዕወይ ዝብል እዚ ኩሉ ምእንታይ መስዋዕቲ እንዳኸፈልካስ ቁሩብ ካባይ ገለ ነገር ዘይምፅባይካስ ብጣዕሚ ዘደንፆኒ እዚ ምናልባት ካብ ተመክሮ እዩ ከምኡ ዝብል ዘለኹ ትፈልጥ እንዲኻ ኣብቲ ሱዳን ከለና ዝረአይና ኣወዳት ክላኽፉኒ ዝጋይ ዝነበሩ እንተናትካ ግና እንድዐይ በጃኻ ፍሉ ፍጥረት ኢኻ በቃ ካብቲ ሊብያዊ ትከላከለለይ ንድሓር እንድዐይ ትፈልጥ ዶ ፈቴካ ሕልም ዝበለ ፍቅሪ ሒዙኒ ግና ምናልባት ተደጊሉ ዝፀንሐ ክኸውን ኣለዎ እምበር ከምዚ ዓይነት ፍቅሪ ኣይተርአን ከም ገለ ኢላ እታ ንስኻ ተሰቒልካላ ዝነበርካ ፒክ ኣብ ድሕር ምስ ትብል ወይ ካብ ቅድሚ ምስ ትስውር ከመይ ለበይ ሓፍ ኮፍ ትብል ዝነበረት ኣብ ትሕልም ዝበለ ምድረ በዳ ሰብ ብሰላም ይኣትሉ ይኣቱን እንዳበለት ክጭነቕ ከለም ኣነ ግና ብፍቅርኻ ይቁለ ነይረ ገዲ ሓቂ በቲ ሓደኻ ጠቕሙን ይበጃኻ
ክብደት ናይቲ መንገዲ ኣየስተባሃል ኩሉን ብኣየር ደይመፅእ ብባሕሪ ዋላ ብዶሮናስ ኣር ዋላ ሓደ ኣይተረድኣንን ሓደ ዝርድኣኒ ዝነበረ 24 ሰዓት ነፍሲ ወከፍ ደቂቕን ካልኦትን ንኣኻ ክርኢ ከም ዝደሊ ጥራይ ነይሩ ምፍቃር እንተበለኻ ብርቱዕ ፍቕሪ ሒዙኒ መቼም ካብ ድሓ ገዲፍካ ንዓይ እንዳኻ ኩሉ ግዜ ተቐድም ነርካ ምሽ ጠሚ ምስ በልኩ ኣብቲ ኩላሓና ብሓደ የዕሪፍና ከለና እንታይ ኢኻ ጌርካ ነቲ ሕፃ ኩዕት ኣቢልካ ፌስታል ብምንፃፍ ነቲ ንቁፅ እንጀራ ብበርበረ ማይን ፈታፊትካ ዘብልዓኸኒ ኣብ ሂወቲ ሙሉእ ዘተኣመት ዝበልዓ ኩላ መዓልቲ ንሰያ ኣታ ንስሓኮ እውይ እንደኢ ፍሉይ ፍጥረት ኢኻ ትፈልዶ በቃ ፍሉይ ፍጥረት ኣብቲ መዝራእኻ ዕድልና ፅቡቕ እንድዩ ብሓንሳብ እዮም ከዓ ገይሮምና ጥራይ እታ ብጣውላ ዝተሰርሐት መንደቕ ኣይፈለያትና ነይራ ኩሉ ግዜ ክሓተካ ይብልሞ እንደአ ብገለ ከዓ ይርስኦ ሕጂ ካብ ዘከርኮ እውን ክሓተካ ሓንቲ መዓልቲ እኮ ናይ ፍቅሪ ደብዳቤ ብቕላጥ ናይ ባኮ ገይረ ፅሒፈ በላዕሊ ሰንዲልካ ነይረ ኣበፅሕትካ እንኮነ ደ ዋላስ ፈሊጥካ ኢኻ ኣፅቂትካ ሕጂ ሓቂ ክተውፅእ ኣለካ እተን ምሳይ ዝነበራ ኣዋልድ ኣትንስኺ ክደፍሪ ሰብ ብካልኣት ተጭነቕ ክሕወለለይ ድኣይ ክሕወለለይ ቀልጢፈለይ ክወፅእ ክድንጊ ትብል ንስሕ ከዓ ኣርኪብኪ ደብዳቤ ፍቅሪ ክፅሕፊ እንዳበላ ይስሕቃ ነይረን ፍቅሪ እውሪ ክበሃል ሓቂ ፍቅሪ ቦታ ይኹን ካልእ ኣይግድሾን እዩ እንተሒዙካ ኣኸለግና ካብቲ ዝኮርዓሉ ዝኽሪ ድማ እዩ ብዝኾነ ከም ዘፍቀረካ ብደፍረት ፅሒፈልካ ነይረ መልስኻን ብሓንቆታ ብኡመት እንተፀበየ እንተኾነ ጨለም እንተበልካ ወይ ካብቲ መገን ላዕሊ ናትካ መልሲ ይናፍቀን ነይሩ ግና ዕድል ጌርና ብሓንሳብ ናብታ ነቀነቄት ትብል እንታይና ክንብላ ጀልባ ዋላስ መርከብ እንደአ መቼም ናብኣ ደይምና ዕድልካ ኣብ ሸዓ በፂሓስ ኣይፀበቐትን ኣብ ታሕቲ ናይ ሞተር ክፋል በፂሕካ ከመይ ጭነቐልካ ነይሩ ኣይትሕተተኒ ንነብሰይ ገዲፈ ቁፅሩ ብልክ ክዝክሮ ዘይክእል ግና ንምፍቃዱ ዘፀግም ግዜ ናብ ፈጣሪ ፀሎት የብፅሓልካ ነይረ ገሊኦም ዓቕሎም ፀይቦም ይኣገርግሩ ነይሮም መቼም ምስኦም ስለ ዝነበርካ ተኣዚብክዮም ኣለኻ ንስኻ ግና ወይ ንላዕለ ክወፅእ ኣይበልካ ገለ ኣብኣ ተፀሚምካ ወጢርካ ሒዝካ ነርካ ግዲ ሓቂ ኣብ መንጎስ ፈሪሒልካ እምበርከ ብሂወት ኣሎዲ ክሳብ ዝብል ግና ናይ ዕድል ነገር ፈጣሪ ተሓዊስዎ ናብ ኢሰልዓቲና ኣብዚ ሕጂ ሰዓት ኮይኑ ክሓስቦ ከለኹ ኣታ ንሕናስ ኣያሹዲና ኮይና ዋላስ ጫካናት እዚ ኩሉ ከቢድ መንገዲ ጣሓይስና ዝመፃና እዩ ዝብል ግዲ ሓቂ ብፍላይ ንሳኻ ፍቅሪ ካብ ዝሕዘኒ ነቲ መንገዲ ዘይኮነ ዝሓስብ ነይረ ብዛዕባ ፍቅርካ እምበር ናብቲ መፅለና ብኣውቶቡስ እንዳወሰዱና ከሎ ይዝከረኒ ኣብ ሓደ ኣውቶቡስ ኢና ተሰቂልና ግዲ ሓቂ ፈጣሪ ንከይንፈላለ ቃል ዝኣቶም ናይ ዝመስል ኮፍ ምስ ረብረብኩ እንታይ ኻ ኢልካኒ ብሕቆኺ ርእስኺ ኣብ ብርኪ ዓተር እስኪ እግርኺ ናብ ስግር ሴዳ ዘሎ ዘርጊሕኪ ደቅስ ኢልካኒ ድሓን እተው ስግርና ኮፍ ኢሎም ዝነበሩ ኣወዳቱን ክዝርግሕ ዘፍቀዱለይ ብዝኾነ ንስኻ ደገ ትርኢ ነርካ ኣነ ግና ሙሉእ ገፅካ ደጋጊመ ይእዘብን ነከናፍርካ ሰኣምየን ይመፃን ነይሩ እቶም ዝኽሪ በጃኻ ዝኽሪ እንተበለኻ ከም ሂወት ሙሉእ ዘይርእሶ ከዓ እምበር ሽዑ ካብቲ ዝኣተውና ካምፕ ዝመስል ሓዲምና ናብ ሚላኖ ክንከይድ ከለና ትዝክሮ ዶ ትኸውን ድሓን ኣይትእተው ደኣ እምበር ምናልባት እንተተፈላለና ኣይፍለጥን እዩ ሓዚልካ ዝሓብካኒ $250 መጥፈአን ኣይገርመካን ብዝኾነ ከይከፈልናይና ተሓብ ኢና ሚላኖ ኣቲኖም ድሓን ኣይትፍርሒ ዝመፀን ተመፀ በኣለይ ክሕመለይ ክትብለኒ ሕጂ ኩን ይርአኒ ኣብ ሚላኖ መሊስና ኣብቶም ናይ ገበርቲ ሰናይ ድዩ ገለ ገዛውቲ ብሓንሳ ኣቲና ሽዑ ናብቲ እንዳ ሓበሻ ገንዘብ ስለዝተሓወለከና ብሓባር ኣምፂና እዩ ኣንጊሕና ስለ ዝወፅአና ሓበሻ ዝበሃል እትፈለማስ ኣይረኣና ነርና ረፈርፍድ ምስ በለግና ኣበይ ዝፀንሐ ሰብ ድኣለ እዚ ኩሉ ክንብል ብሓባር ይዘከረካ ዶም ብዝኾነ ሃገር ኣብ ምምራፅ ናይ ክልቴና ደሌት በቢሉ ነይሩ እንተኮነ ኣነ ናብ ናትካ ብሓቂ ንስኻ ድማ ናብ ናተይ ክንብል ተኻቲእና ምእንታን ፍትሓዊ ክንከውን ኢልና ሽዑ መወዳእትኡ
ناتن كلتا حاجرات اجاجيرنا لن نسخة ناب تدليا حاجر بس احتكم شو تحسنا ناب ودينا كمان هذا أمثله مكيرتنا بوليس كحزنا دو قال اندابلو كجناو أبتس ساعات من أين السوق دينا برن نسخة محلة راح أخل نيرنا أي سئلة دقاقيمة عاتو كيرا مستعمت خواه أنت إذا قال نقر على نديل كان نفسها كتفتشك يذكر كادوم حتى فقرة زبط صحف عمل لا سبنت كانيرو أبي مويل كان نسخة دحان آياتو شعو أو أسترا دينا قلا مسبت احنا بوليس كفتش أجمرن شعو أربعة السبت نخون قوية ناب شعا كنحبا شعو بوتا سلت أبنا أب أفل بها كلت أفزكرني كما أيلا كسامو دعث أن تزخني ركمان أي مستلعهن كما يتئمني كم سنبر أي تحت تنقنا انتي مو أبس دحر شعا تدعي إخون نابس فارنا تملسنا اندابلنا مود أتا دحان أيتو نابتا استبقسنا لا حجر مسآتنا فلاليمنا نسخة نبكى الأكامب أنا دم نبكى شو أزنا بأخونا وآتمجم أيت أفعاكني أنت زكم نيرو عمت ملو نحزب نحنت أدي نفسهم نحز نيرو أجوخ إنكو أما بحدا حجر حالنا يمسأ كتمس إن دحركة ماني فلت أب حدا كتما ويجزوتي مود أوتي بس إحنا هونيكا كتتصنع عني إن هنتهمو مليس كان دي خاني شبدوش ورحز أكل حلمي كاني أنت دحركة نمركب نمانك زي حتتكو شعوس إحسو كاني مفتري تسألي نسخة بالطعم نافعك فتوتن ما كان يسعان كلهم أعتقد أني تحسن ودي أتمنى كتعرفوا كي نسخة كينكا زر أين زنبرم سب انترفيو جيرا ورقات إسالت أنو قلق كتبل حجون أنا بزعبا خاطر حس منيرم احتزاقرم قنا أتوم زجنا أزنبرو مالسي كامتهم كله نأي تقبلنا كذب المالئتي كرمي سابيز متعني انتي مو عبس حقوسي زكا فلوسة تعفئم جايزة حيزي قنا مود آتو كم تزبل كايو أب حدا كتما أبابور تراخمنا نسخة كتورد أنا كديب قنا أي ورر كان فازيس كتريف كم ناتهم زور دوز نبرو أجيت كايم دويل قانون كمون كديب أي تراخون شو الصوت مستزارنا بقى كابينا كعجبنا تحقق فكونو كرابي لحيزم فينا أبيكم بقى بلهم باور قريفات نخدت لمنتن حورو زيت غير كدين نبرن نتسفت وسبد حرشد شور حرقيبة كميك عجبني عصر تدا يخون تأناقني خيباكين تذكرو نفسخة بلاش قلاء عبيركا عبت مدربدا كأوزي كونكاس عبت زبت أحمس بس أحكاكم مخانكا كاقر من نيترفن قد حكي اتفهلما استبح القانيرم سنحيا استبحيل لك مدفعي مغنياتك حايمنكا تساء يخانيركم عني الساء أنا أخاج أزي قبا أتا ملأك دودي حمن بزيك العالم بخا أنا أكندخا أنت زحميلم قد حكي عنون تبلاشي أنت خنا ناتي حمام فقري نيرو صبق نقر الشعو كاب جازا رحبكا تعبتو نيركا جازا بجزء كابتن عتي كتما نهي 3 دقائق فللي أحتاز فت أريك ندي تأني مجيم سبنت كشوكس أن دابلت مليسوم قوان محرو أو حدا بيت مرتنيرون قد حكي أنا كواكان أوارح يقدم كانيرا أنت قنا نسح لبترح يكون فت أرعدلك بل حنقولوني نزق أنك بلع أكتر بلو جيزي أسجل كان كنا سلام انترنت فقري كمو جيرك بلع زيت بلو نبركم نهتي فقري جاف سماي بس يحكن السونس حقنا ولا حدا ينبركن أتى امبركسم يتعلو ودي امبركسم دي يزبل نيرم بحانسا نو الولا كمان نماسي دحرقنا نستاني مود أتا باس ناب غزاخات خينيركم بنس أروخ زفلتون ودات أسارتا جيزي ناب تليفوني كدولو ما أغزا جركا بلو كلا كفوني تاخخ يبلو نيرم جنا نحاري مكوا زخم بوت نبرن حنتن لبيت تبحجز نبرت ناتكا لبيت رحم جنا أمنا دونجخا حاسخا دمم نحسين تبلوها أقاتل كاخ أمبر كميل كاها كيل كاي اندأي فولي إخا ولا حدا زخون سميت أي سمعا كان دينيرو دحرقنا كاو أفيز يكونكا
كم محرتي كم زفك كفريت كم أنا سودي كم زوازي نأنا جيريا تنقرك كمان زي مثلا جنا جلادلاتنا أنقع كمان نقرتك شو أي خجنا ناي بلب أحركاني أنا سيفتك نيرندي زي كم حواتر إني لا بوش تحزين بر ناي بحق جنا دنزو زيخا هذا كله ملكتات قوم بالكتسن بزخنا أنقع كمان تفكر نخونك جنا أب إيطالي مساعتناي كفتوكي جميلة لحيلكاني عبد الله خبوتا فتون أنقع لبي استمنو مود أترخبم نجم إلنا أمتات بحبار حليفنا أبزا ساعت بس إحنا لنا هجينا زيادة تبقوا زينا يولين كاب قربا جيزي جميل عندي أنت كم سخنكو عوش تكرخ بكاي كالكون نيم سال كاب كسان لعلي عند صحكم مسحه قعد صبوكينو أي تسمو عنهن كم زأمنا زيف كركز نوركو فقري برتقاو أي تحازل لي زيادة إذا ملأكت مرر ملأكت كم تكونك أي تراترني كلتا شحن إسران 4 مسخة ساليز بالحمسلنن عندي لبين بكالز شافتو كينو يسمو عنلم أب فيت السرح زلو ود لبي زخبر لكينو يسمو عنلم كامنا أحنو أكر أخو لخو زحقو سيبس حلوم زيادة دقاقيمة أي تحازل لي كلك أترحي زخقل قالا جيرو لي دعاكي كون عندي كاب نابغزخا نابغزو كيدي ترحي زمس أنزلهم أيتحازل لي نسخة كتلم زيقب عكا ودي حقنا عندي بقى أيتحازل لي كبلوكا ترحي زخقل أنت ترئني كام زخبلوكا خلقو عندنا وآخيم إذا كلتشهن إسران سلستن سلينا نود أيامهم كاب كلتشهن إسران 4 ممن قدنا نقبر أتي زحلفناي حموت كذكروس لزدلوخيس إلا كتصحف الكاتس نحكو نبال يمود أتصحفات سدوز نبرت ملأكتي سديدا تانخني خام نبكا قصلت نسون استكحكح معصو غزو كفيتو ابتحاتي زنبرو غداي وديو ابتوسع مناي فقر ملأكتي صحيفو لازي سددو زنبرت تمليسو سددوم انت كنا اما سنجر ملأكتا مصر ايت اوقمو ببحاده كان بجمره ناتي نوح صحفتو ببحاده اب زنببلو ندحري تمليسو يذكرن فشخ يبلكو أنت نبرم ناتي ماتشيم إلا إنا أمتات بحبا أحلفنا أبزا ساعت بسيحنا لنم هجقنا زيادة سبق زينا يبلين كاب كاربا جيزي جميل عندي أنت كم سخنكو عوش تكرخ بكاي هالكون ميم سال كاب كسان لعلي أندا سحكو مسحا هقوات سبقو أي تسم أنن كم زا أمنا زيف كراكاز نبركو فقري برر تخاوم أي تحزل زيادة إذا ملأكتي مرة ملأكتي كم تكون كايت أرنين كلتشاني سنة 4 مسخة سالي زبل أي مثل زبل مس أمبم تلا قصدي زلا ولاس أندابلم وهلاكو أنت تسمعوا كسبك آفا زي سمعوا بترباس ناتنس طرفا مسمرات أمبيبوم دولا أنت خونا تنخني خطبك سلس نبرد بتحدها كتقبلون دفرس لس أنت أندار اسمت أسقطت دولون زقبلو مس أنا جيرو كأتصل زنبرو أمود أتا دمسو أتفأم نسوغنا داقيمو كدول سلاز نبرو دولة حجون أندار أي سمعت سلاز قطعت أحتا زاقوال نبل بيا مثلن أندابلم حاف كوف بلم ناتي سدر كلا نمخون أمبيباتو داخا أنا نسبق يمنا نات إبادو ودي نتبقيم تلاقز أزلا أزي مازنق كاميراز أنا تتصوت أخونا لومبر أمتات زحان اسقو فقري بسلسة 4 مسمرات كس أنو زيخون اندابلم قداي كايت على لك أسينو كحادر سلازي كونا ماكين او على إلو كان فت أمبابور مو شفت تحازم حاموشتا دا كاي خدقنم بوليس ترافيك الدوابلو لعلا زقبع فتنا سلاز زورة مقصعات صحفلوم أبتا ساعات واقع أشحات مقصعاتون أنت صحفلو قداي كونن همون قلون مستا عزيز أفكرا نحج أفكاريتم نمتسعي سبيتو كتكون زبح غيزلوم مقصعاتون سنة متنقطة تقبلو من قد قتسألة كاب غزؤو ناب غزأ ناي 3 دقائق فليم أبتي ناتا كتماك بزا حموش تدق مسترفقنا حج استرافيك زيكونو دو زبلوم من قدو سحتو حدا غنبر مكينة
ሰለስተ ኣርባዕተ ግዜ ተገላቢጣ መወዳእቱ ኣርባዕተ እግራ ንላዕሊ ኣቢላ በጠበለት። ብሓሰሰ ለባሙንኡ ተሰሊቡ ይዝውር ስለ ዝነበረ ንሓደጋ ተቃሊዑ መወዳእቱ ፅቡቅ ኣይረኸበን። ፖሊስ ኣይትበል ኣምቡላንስ ካልኦት ተኣከቡ ናብ ሕክምና ተወስደን። ንሳ ብወገና ንብቃታ ደራሪዛ ነብሳ ኣረጋጊኣ ክድውለሉ ምስ በለት መልእክቲ ከም ሰደለላ ስለ ዘስተባሓለት ብተሓዋኽ ምስ ከፈተቶም ንዝርኣየቶም እማንስ ኢና ተፀገመት። ኣቦይን ኣዴን በቢኑ ጸሎቶም ክንዋ ነገሩ ንሳ ናይ ንፈላለ መልእክቲ ትሰድድ ንሱ ድማ እስከ ብሓባር ኮይና ፅብቕተይ ጉዕዞና ንቐፅል ብሓባር ኮይና ባሕታ ደስታ ሓጎስ ዋላ ኣብ ተራ ኣጋጣሚታት ንለ ነንሕድና ኣብ በዳሕቲ እዋናት ድማ ንተሓገዝ ኣብ 2024 ከይተፈላለና ተጣሚርና ንኺድ ክልተ መንፈስ ኣብ ሓደ ናይ ሓጎስ ጋብለም ኣዊእን ዝሕልን ኢድና ተታሒዝና ንዝመፅእ ነገር ብሓባር ከም ንምክቶ እንዳሓሰብና ከይተፈላለና ንሓዋር ምንበር ንስኺ ንኣይ ኩልንትና ኢኺ ኣብ ልዕለኺ ዘለና ፍቅሪ ድማ ልባውን ውሽጣውን እዩ። ነፍሲ ወከፍ ኣጋጣሚ ምሳኺ ክሕልፍ ሕጉስን ሓዋሩ ናተይ ክትኮኒ ኣነ ናትኺ ክኾኒ ብሓገየ ፍቅረኪ ዝብል ናይ ንተሓቐፍ ይሰደድ። ንዝኣመሰለ ወዲ ትኸስር ምሕላ ደጋጊማ ነብሳዊ ቃልሳት ረገመት። ንካልእ ሰብ ምፍቃራ ደጋጊማ ሓረቐትን ብኣቢላ ድማ ነብሳ ጸልአት። ከመይ ገይሩ እትወዲ ልባ ከም ዝሰለባውን ደንፅዋም እንታይ ደኣ ክብሎ እንዳበለት ክትሓስብ ድሕሪ ምጽናሕ ኣብ ቃላ ክትጸንዕ ከም ዘለዋ ካብ 2024 ኣትሒዝና ንፈላለ ክብሎ ኣለኒ ኣብ ዝብል መደምደታ በፂሓ ደወለትሉ። እንተኾነ ናይ ኣፍቃሪኣ ድምፂ ዘይኮነ ዝተቐቢልዋ ናይ ሓንቲ ጓል ኣንስተይቲ እምበር ንሱ ኣሰንቢዷ ክንሱ ግና መሊሳ ሆስፒታል ገለ ኢላ ምስ ወሰኸትላ በዚ ልባ ኡይ በለት። ኡይ ብኡይ ድማ ከተማ ሙሉእ ዘናውፅካ እምበር ናብኣ ክመፅእ ከሎ እውን ሓደጋ ከም ዘጋጥሙ ስለ ዝተረድኦም ውኣነ ቅርስስቲ ኣታ ደው ኢሉ ነይሩስ እንድዩ ዘይቀበሎ ኣታ ክንደይ ሓመቐ ኣታ ክንደይ ከፍኢ ግብረ ኣታ ፈጣሪ እውይ እንታይ ጌርካ ነይሩ እውይ ውኣነ ሓወይ ንኣይ ዘይገብረለይ እንዳበለት ንሳውን ብዘይ ልባ ናብ መኪንኣ ደይበት። እንተኾነ ቤን ኣቅማ ሞተር ክትትስብ ኢዳ ፈጥፈጥ እንዳበለ ነቲ መፍትሕ ክጠውዕ ኣቅሚ ሰኣንም መኪና ገዲፋ ጉያ ናብ መፀበያ ኣውቶቡስ ድሓንቲ እታ ኣውቶቡስ ጉዳይ ዶንጌታን ነብሳ እንዳወቐሰት ናብ ዝተባሓለቶ ሆስፒታል ኣምርሐት። ኣብ ናይ ህፁፅ ረድኢት ክፍሊ ከም ዘለዎ ሓቲታ ድሓይ ምስ ረኸበት ክትኣቱ ወጠት በለት። እንተኾነ ሰብ ክኣቱ ፍቅድ ኣይኮነን ኔኖጆ እንዳበለት ሰዓታት ብዓቕሊ ብትዕግስቲ እንኮላይ ምስ ተርባዕፁ ተፀበየት። መወዳእቱ ግና ፅቡቕ ስምዒ ሰምዐትን። ክልተ ኣእጋሩ ስለዝተሓምሸሸም ሕቁኡን ስለዝተሓሰ ድሕሪ ሕጂ ደው ኢሉ ክኸይድ ኣይክእልኒ ምስ ሰምዐት ናይ ብልባ ኣብ መሬት ፈፎ እንዳበለት ሰብ ክሳብ ዝግርም ኣምሪራ በኸይት በቃ ነበአት ብኡ መጠን ድማ ብኻ ዘይሰደድ ኩሉ ብኣካልከ ዘይኮነለ እንዳበለት ጠኣሳ ንጠኣሳ ኩነት ዝኾነ ይኹን ግና ብኻ ካብ ብኻ ኮይኑ ምትራፍ ዝልውጠ ነገር የለን። ኣብ ዝኾነ ነገር ቀድሚ ምግባርካ ወይ ምባልካዩ ክጥንቀቕ ዝግባእ እዩ ዝበሃል። ገለ ዝደንገዝኡ ሰባት በጃኽስ ከስቕበለ እንዳበሉ ከፀናንዑ ፈተኑ። ናበይኸ ክትኣቱ ናይ ውሽጣ ውሽጣ ገይረ በቃ ስቕበለት ሽዑን ክትኣቱ ተፈቕደላን ንፅባሕቲ ጉዳይ ክትርአ ከም ትኽእል ስለ ዝተነገራም ንውሽጢ ኣተወት። ገፁ ዳርጋ ተጠቐሊሉ ይርኢ ዝሰምዕ እንትኾነ ኣይዛረብን እዩ። መመሊሷ ደንገፃ ከብዳ በልዓም እቲ ኣብ ሱዳን ኣይትበል ኣብ በረኻታት ሊብያ ምስ ኣኮለል ዝበለ ጎበዝ ወዲ መሓዝ ዓራት ክኸውን ፈፂሙ ጣብያ ብኻ ዘይተፋቐርና ብኻ ብቐደምና መመንገድና ጌርና ነዚኣ ክገብር ኢለዶ ተላሊካ ነዚኣ ክገብር ኢለዶ ኣፍቂርካ ወረ ከመይ ኢሉ ይኸ ንካልእ ሰብ መፍቃር መፂለይ ኣታ ክንደይ ሓመቐ ከመይ ዝበለ ወዲ ስባ ለኪሜ እንዳበለት ብኽያተ መሊሳ ተተሓዝቱም ምናልባት ገፃ ብምርኣዩ ተሓጊሱ ኸውን ምናልባቱን እንተ ክንኪ ክትነብእ ዘለኺ ይብልሕሉ ምናልባቱን ብጣዕሚ ከም ዘፍቅራ ይነግርሕሉ በቲ ኩን በቲ ካብ መጥማት ሓሊፉ ግና ቃል ከምውልቕ ዝኽእል ኣቕሚ ይኹን ለሳን ኣብ ተስኣት ይብሉን
ካብ ሆስፒታል ወፃኢ እንተኾነ ክሳብ ካልእ ሲትረፍ ፅቡቅ ገይሩ ዝድልድል ዝተሓገዞ ሰብ ክደልዩ ብጀካ እውን ፅቡቅ ገይሩ ዝቐርቦ ሰብ የብሉን። ሙሉእ ግዚኡ ኣብኣ ኣፊሩ ክንቀሳቐስ ስለ ዝፀንሐ ንኻልእ ዝኸውን ግዜ ኮነ ቦታ ኣይነበሮን። ኩሉ ሙሉ ኣገናዚባ ኣብ ጎኑ ደው ክትብል ከም ዘለዋ ምስ ነብሳ ስለ ዝተረዳድአት ገዝኣ ገዲፋ ዋላ ንግዚኡ እንተኾነ ናብ ገዝኡ ገኣዘት። ሕጂ ክዛረብ ይኽእል ግና ናይ ዘረባ ሸውሓቱ ተረጊጡ ኮይኑ ብጀካ ሓደ ክልተ ቃላት ካልእ ከምልቕ ኣይስማዖን። ሓሊታ ካብ ቀዳም ወሲኹ እምበር ኣይጎደለን። ምግቢ ትሰርሓሉ፣ ክዳውንቱ ተሓፅበሉ፣ ክሸን ምስ ደለይ ከይተረፈት ትሕግዞ ነበረት። ኣብ መንጎ ድራር ግና ናይ ብሓቂ ድኺ ፍቅረይ ተወዲኡ ንካልእ ሰብ ኣፍቂረ ዝበልክኒ ክብል ሓተታ። እዚኣ ኣርእስቲ ክትለዓል ድሌት ኣይነበረን። ክሳብ ዝኸውን ኢላ ሰለይ ክትብል ምርጫ ነይሩ። ግዳ ካብ ሓተታ ክትዛረብ ስለ ዘለዋ ኣብ ርእሲ ቁስልኻ ቁስሊ ክኾነካ ኣይደልኒ እንተኾነ እወ ለበይ ናብ ካልእ ሸፊት ኢለ ሰደድኩ መልእኽቲ ናይ ብሓቂ እዩ። ከመይ ኢላ ኣብ ከምዚ ኩነታት ወዲቐን ንበዓል ክዋን ኣይተረድኣነን። ከመይ ኢላ ሓንቲ ዘፍቀረት ልቢ ናይ ብሓቂ ንዘፍቅራ ሰብ ገዲፋ ካልእ ተፈቅር ንዓዩን ዘይተመለሰ ሕቶ ምስ በለቶም ድሓን ምስቲ ኣፍቂረ ኣለኹ ዝበልኪ ወዲ ክተራኽብኒ ደልየ ኣለኹ ጽባሕ ናብዚ ገዛ ዘጥዕሞ እንተኾይኑ ኣድም እዩ ምስ በላ ንኡ ደኣ ንምንታይ ክዕድሞ ክትብል እያ ብኣግርሞት ዝሓተትቶ። ድሓን ጥራሕ ንግር ኢሉ ትንበለም ከምቲ ዝተባሓለቶ ጌራ ናብቲ ገዛ ከም ዝመፀ ንፅባሕ ትገበረት። ብሓባር ኮይኖም ምስ ኢሎም ብዘይ ዘረባ ክመስሖ ድሕሪ ምጽናሕ ርኢኻ ኣለኻ ክብል ኣፍቃሪኣ ክዛረብ ጀመረም። ርኢኻ ኣለኻ ኣብ ዓለም ካብ ዕድለኛታት ሰባት ቁፅሪ ሓደ ዝስራዕ ኣነ ነይረም። ሕጂ ግና እዛ ሽኮሪና ኣፍቃሪት ንኣኻ ካብ ኣፍቃረት ንስኻ ሕጂ ኣብ ዓለም ቁፅሪ ሓደ እቲ ዕድለኛ ሰብ ኣዝያ ጥዒቲ ጥዕምቲ ሰብ ድማ እዮም። ብጣዕሚ ከዓ እምበር ምስኡ ድማ ፈቃር ናይ ነዊሕ ዓመታት ፍቅሪ ዘለና እንታይ ከም ዝገበርከላ ግና ኣፍቂራትካ ንስኻን ከም ተፍቅረያ ነጊራትኒ። ሕጂ እዝን እትን ክብል ኣይደለኒ ሓንቲ ክብለካ ዝደሊ በጃኻ ኣብ ዝኾነ ሰዓት ከይትብድላ ንኻሊእ ትኹን ከይተብክያ ከይተሕርቃ እዚኣ እንተ ጌርካ ለንኣይ ብዙሕ ነገር ከም ዝገበርከለይ ዝቆፅሮ ምስ በሎም ኣፍቃሪቱ ብኸያ ስለ ዝመፃ ብጉያ ናብ ገጽ መሕፀቢ ክፍሊ ኣትያ ማይ ከፊታ ተነኽኒኻ በኸየት ኣምሪራ ከዓ እምበር ወዲ ስቂሉ ክሰምዕ ድሕሪ ምጽናሕ ሓራይ ተረዲእካ ለኹ ምባል ነታ ዘፍቅራ ሰብ ከዋን ቻው ከይበለም ተሰናቢቱ ካብቲ ገዛ ሕልም በለም። ተመሊሰ መፅያ እንታይ ደኣ ከምኡ ኢልካዮ ዓብዪ ኸ ደኣ ኣሎ ምስ በለት ከይድዩ ብፍላይ ሕጂ ዋላ ደኣ የፍቅረክ ደኣ እምበር ከምዚ ኢለ ካብ ምስሊ ምስ ውሕሸኪ ናትክ ጽቡቕ ክርኢ ዝደሊ ሕጂ ኣነ ከም ቀደመይ ኣይስጉም ኣይጎይኩን ኣለኹም። ቅድሚ ሓደጋ እንተዝኸውን ነይሩ ፈጺመ ኣይምስፈንኽኾን። ሕጂ ግና ደስ እንዳብለኒ ዘፋኖክ ዘለኹም ድሓን ወዲ ዝመስል ተስፋ ገበር ንሓዋሩ ተሓጒስክ ክትነብር ብምባል በቲ ቤትሩ ሓሊፉ ናብ ደገ ከቆም ጀመረም። ርኢ ከለኺ ዋላ ደኣ የፍቅረክ ደኣ እምበር ነዚ ምስኪን ሰብ ክብድሎ ኣይደለኒ። ከምዚ ኢሉ ንዘፍቀረክ ሰብ ገዲፍክን ኣይበምፍቃርኪ ናይ ብሓቂ ፍቅሪ ሂዙ ክኸውን ይኽእል እዩ። ግና ብሰንኪ ዝተፈጠረ ፀገም ስለ ዝኾነ ምእንቲ ርእስኡን ናብ ኣሜሪካ ናይ ምኻድ መደብ ስለ ዝፀንሓኒ ድሕር ዳግኝ ኣነ ንስኽን ምናልባት ከም መሓዝት ወይ ከም ኣሕዋት እንተዘይኮይኑ ከም ፍቁራት ኣይክንራኸብ ኢኖም ነቲ ኣፍቃሪኸ ፅቡቅ ጌርካ ሕዝዩ ኣይትበድልዮ ብጣዕሚ ጥዑይ ሰብን የፍቅረክ ድማ እዩ። እዚኣ ናይ መወዳእታ መልእክቲ ቁፅሪ ቴሌፎንን ገዛ ክሳብ ካብ ዝኣዲ ዝወፅእ ክቕይር ስለ ዝኾንኩ ከተረክብኒ ከይትፍትኒ ሓድራኽ ግና ካብ ጎኑ ከይትፍለይ ዝብል መልእክቲ ናይቲ ዘፍቀረቶ ሓድሽ ወዲ ምስ ኣንበበት ከመይ ዝኾን ዘሎ ነገሩ ኢላ ዋላ እኳ እንተደወለትሉ ቴሌፎኑ ክትሰርሕ ከኣለትን ደጋጊማ ፈተነት። ወይ ከም ኣምላኽ ካብዚ ኣፍቃሪ ከፈለኒ ኣይደልን መስለኒ ፅቡቅ ገይረ ምስ ነብሰይ ምዝራብ ከየድልየኒ ኣይተርፈን እንዳበለት ካብ 100 ግዜ ፈቲናትሉ ትኸውን እዮም። ወዲ ግና ናይ ብልቡ ከምኡ ስለ ዝበላ ከተረኽባ ከኣለትን ዘለዋ ኣማራፂ ምስ ኣፍቃሪኣ ከምቲ ዝበሎ 2024 ጥራሕ ዘይኮነስ ሙሉእ ሂወታ ምስኡ ምንባር እዩ። ኮይኑን ኖ መንገድኺ ግበሪ ከምዚ ኢለ ዳ ኢሉ እንተቕበፅካ ኖኖ ናብ ናይ ቀደም ፍቅሪ ቀስ እንዳበልኩ ክምለስ ብምባል መወዳእትኡስ ልቢ ኣፍቃሪኣ ረስረሰት።